ዋህዮታትና ወላ እኳ ብዓይንና ክንሪኦም ዘይንኽእል እንተኾና ኣብ ነፍሲ ወከፍ ካልኢት ኣካላትና 25 ሚልዮን ሓደስቲ ዋህዮታት የፍሪ እዚ ማለት ኣብ ውሽጢ 15 ካልኢት ካብቲ ኣብ ኣሜሪካ ዘለዉ ኣህዛብ ዝበዝሑ ዋህዮታት ኣፍሪና ኣለና ማለት እዩ በታ ሓደ ወገን ኣብ ነፍሲ ወከፍ ደቂቕ ካብ 30,000 ክሳብ 40,000 ዝሞቱ ዋህዮታት ቆርበት ካብ ቆርበትና ንስእ እዚ ማለት ከዓ ኣብዛ ደቂቕ እዚኣ ኣስታት 40,000 ዋህዮታት ካብ ገጽና ይሞቱ ኣለዉ ማለት እዩ ኣብ ዓመት ዳርጋ 9 ፓውንድ ወይ 4 ኪሎግራም ዋህዮታትና ኣጥፊእና ኣለና ማለት እዩ ኣጆኹም ኣይትፍርሑ ህልቂት ናይ ዋህዮታትና ከስጋኣኩም ኣይግባእን ምኽንያቱ ኤፒደርሚስ ኩሉ ግዜ ነቶም ዝኣረጉን ዝሞቱን ንምትካእ ናብ ላዕሊ ዝድይቡ ሓደስቲ ዋህዮታት ቆርበት ይሰርሕ ኣሎ